ስደት ናይ ብሓቂ እምብዛ ናፊቐ፣ ዘሕለፍክወን ዓመታት ምሳኺ ሓንቂቐ። ከመይ ትቕንዩ ክቡራት ተኸታተልቲ ወይኒ ሾው? እዚ ወይኒ ሾው ካብ LYE ስቱድዮ ፍራንክፈርት እዩ። ደሓን ዶ ቀኒኹም? ዝተፈላለየ መደባት ሒዝና ንመጸኩም ኣለና። ኣብ ናይ ሎሚ መደበይ ሓደ ርእስቲ ሒዘ ቀሪበ ዘለኹ። እቲ ርእስቲ ድማ ብዛዕባ ዝሙት ወይ ምትላል ኣብ ሓዳርካ ወይ ምዛር ኣብ ፍቕራዊ ዝምድናኻ፣ ሓዳርካ ዝተፈላለየ ከመይ ይመስል፣ እንታይ ዘንቀሎ እዩ፣ ጓል ክትዝሙ ከላ ዶ ወዲ ክትዝሙ ከላ ዝኸበደ ይገብሮ፣ ወይ እውን ጓል ክትዝሙ ከላ ከቢድ እዩ፣ ሓሲባ እያ ትገብሮ፣ ወዲ ክዝሙ ከሎ ግን ንእግረ መንገዱ እዩ ዘጋጥሞ ዝብሉ ዝተፈላለዩ ርእይቶታት ናይ ሰባትን ናይ ከባብን ኣለዉ። ኣብ ዝሓለፈ ግዜ እውን ኣብ ናይ ፌስቡክ ገጽ ናይ ተኸታተልቲ ናይ ወይኒ ሾው ኣቕሪበዮ ነይረ። ኣብ ክልተ መሳርሕተይ ዘጋጠመ ህልኽ ወይ ክትዕ ነይሩ። ነዚታትን ካልእን ብሓፈሻ ዝምልከት፣ ከምቲ ኩሉ ግዜ ንፈልጦ ዝሙት ክበሃል ከሎ ብዓይኒ ሞራል ወይ ሃይማኖት ወይ ባህላዊ ክብርታት ኣዝዩ ከቢድ እዩ። ኣብ ዝተፈላለየ ሕብረተሰባት ድማ ናቱ መዐቀኒ ሒዙ እዩ ዝቐርብ። ብሓፈሻ ግን ካብ ልምዲ፣ ካብ ባህሊ ናይ ዝኾነ ሕብረተሰብ ይኹን ዝሙት ወይ ምትላል ናቱ ሳዕቤን ኣለዎ። እዚ ርእስቲ እዚ ንዓና ከም ሕብረተሰብ እውን ብሰፊሕ ስለ ዝትንክፈና፣ ነዚ ርእስቲ እዚ ብሰፊሑ ንምምይያጥ ሓሳባቶም ክሰምዕ ክልተ ጋይሽ ዓዲመ ኣለኹ። ኣጋይሸይ ከምዚ ትርእይዎ ዘለኹም ድምፃዊት ርምዴት ኣለምን ኣቶ ሚካኤልን እዮም። እንቋዕ ደሓን መጻእኩም ርምዴት፣ ከምኡ እውን ሚካኤለ። ዕድመ የኽብርኩም ምሳይ ምህላውኩም ብልቢ የመስግን። ዝያዳ ንምልላይ፣ ከመይ ኣለኻ ኣቶ ሚካኤል? ሰላም ክትብሎም ነጋይሽ፣ ናብኣኻ ክጅምር ንተዓዘብትና። ሰላም ንዓኺ ቀዳምነት። መርሓባ። ነቲ ዕድመ ከዓኒ፣ ኣብዚ ዕድመ እዚ ምሳኺ ንኽንዘራረብን ከነዕልልን ዕድል ዝሃብክኒ ከዓ ብጣዕሚ የመስግነኪ። ገንዘብካ። ከምቲ ትፈልጥዮ ከዓ ምናልባት ብዝተፈላለየ መገዲ ንፋለጥ ንኸውን፣ ግን ነቲ ሰብ ከዓ ኣብዚ ከባብን ኣብ ካልእ ዓለም ዘለውን ንኽፈለጥ፣ ሽመይ ሚካኤል ይበሃል፣ ሚካኤል ዮሃንስ ይበሃል። ኣብ ፍራንክፈርት ነዊሕ ዓመት ተቐሚጠ ኣለኹ። እቲ ዓመታት እኳ ክንደዚ ዓመት ካብ ምባል ኣብኡ ከለኹስ ሲልቨር ኣሕሊፈ ኣለኹ ማለት እዩ። ብሩራዊ ኢዮቤል ሓሊፉ እዩ ዘሎ። ጀርመን ኢኻ እሞ። ዳርጋ ከምኡታት እዩ ዘሎ፣ ከምኡታት እዩ ዘሎ። ስለዚ ሲ ነብሰይ እኳ ብዙሕ ተደይተፋለጥኩስ ብዙሕ ሰብሲ ፈልጠንን ፈልጦን እየ ማለት እየ። ኦኬ፣ ጽቡቕ ሌላ ኮነልና። ኣነ ኸዓ ንእሽተይ ክውስኸልካ፣ ኣቶ ሚካኤል ኣብ ፍራንክፈርት ሓደ ቤት ብልዒ ኣለዎ፣ ኩሉ ግዜ ጎይና ንኸዶ። ኣብኡ ብዙሕ ሰብ ይእከብ፣ ማሕበራዊ ህይወት ኣሎ። ንስለ ከምኡ ብዙሕ ሰፊሕ ርድኢት ኣለካ ኣብ ከባቢ ኢለ ስለ ዝሓሰብኩ ነዚ ርእሲ እዚ ጋሻይ ክትከውን እየ ዓዲመካ። የቐንየለይ። ርምዴት፣ ናባኻ ክሰግር እየ። ምልላይ እኳ ዘድልየኒ ኣይመስለንን፣ ግን ዝያዳ ምስ ተኸታተልቲ ሰላም ክትብሊ ዕድል ክበኪ። ራይ፣ ርምዴት ኣለም ካብ ፍራንክፈርት። ብዛዕባ እዚ ናይ ሎማዓንቲ ኣርእስቲ ብዙሕ እኳ ዓቕሚ እንተደይሃለወኒ ክገልጽ፣ ስለ እቲ ዓደምክኒ ግን ምስጋና ይገልጸልኪ። ጽቡቕ ምጅማር። ደሓን፣ ዓቕሚ ዘድልዮ ኣርእስቲ ይኾንና፣ ንሓፈሻዊ ርድኢትና። ናይ ምዝራብ ክእለት የብለይን፣ ግን እዋ፣ ናይ ንጸገም የለን። ከምቲ ኣቢለ ኣሕፊሸ ዝገለጽክዎ ናይ ክኢላ ሓሳባት ኣይኮንናን ክንገልጽ መጺና። ኣነ እውን ክኢላ ኣይኮንኩን ብዛዕባ እዚ ጉዳይ፣ ግና ኣብ ከባቢና ዘሎ እዩ፣ ኣብ መዓልታዊ ህይወትና ንሪኦ ጉዳይ እዩ። ስለዚ ክንዛረበሉ፣ ሓሳባትና ክንበሉ፣ ዝተፈላለየ ርድኢታት እውን ስለ ዘሎ ሚዛናውነት ዝሓለወ ርድኢት ንኽነሕድር ኢና። ሚካኤል፣ ናባኻ ክምለስ እየ። ሕራይ። ኣረኣእያኻ ኣብ ዝሙት ወይ ካብ ሓዳርካ ወጻኢ ምዛር ወይ ካብ ትፈትዎ ሰብ ወጻኢ ምኻድ ወይ ንኻልእ ሰብ ምትላል፣ ቺቲንግ እዮም ዝብልዎ ዘለዉ በቲ እንግሊሽ ዝኸውን ዘሎ። ከመይ እዩ ኣረኣእያኻ ኣብቲ ዝሙት ንብሎ ወይ ኣብቲ ካብ ምሳኻ ብፍቕሪ ድዩ ብሓዳር ዘሎ ሰብ ምዛር ወጻኢ? እቲ ዝሙት ዝበሃል ወይ ኣብ ህይወት ወይ ኣብ ፍቕሪ ዓለም ከለኻ፣ ኣብ ኣዕሩኽቲ ከለኻ ወይ ኣብ ሓዳር ከለኻ ዝሙት ዝበሃል ሲ ኣብ ክልተ ሰለስተ ዓይነት ቦታ ኢኻ ክትመቕሎ ትኽእል። ንምንታይ? እቲ ደረጃ ኣብቲ ናይ በዓል ኣቦታትና ዝነበረሉ ግዜ፣ ብድሕሪኡ ዝነበረ እቲ ጀነሬሽን፣ ኣብ ሰለስተ ብኣርባዕተ እዚ ሕጂ ዘሎ ጀነሬሽን ማለት እዩ። ሕጂ ሲ ኩሉ ግዜ ሓደ ነገር ሲ ናብ ሓደ ነገር ክትከይድ ከለኻ ወይ ክትዝምው ከለኻ ወይ ካልእ ጓል ኣንስተይቲ ካብ ገዛኻ ዘለካ ናብ ካልእ ጓል ኣንስተይቲ ክትከይድ ከለኻ ሲ ሓደ ምኽንያት ኣሎ። ኩሉ ግዜ ብደይ ምኽንያት ሲ ኣይትገብሮን ኢኻ። ግን ከም ዝበልኩኺ እቲ ቀደም በቦታትና ዝነበረ እቲ ውሽምነት ሲ ኖርማል እንድዩ ነይሩ። ደሓረይ ግን ካብቲ ውሽምነት ውፅእ ኢሉ ጥራይ ከም ስርቂ ወይ ከም ንሓንሳእ ተራኺብካ ምህዳም ወይ ከምዚታት ከዓ ነይሩ እንድዩ። ብድሕሪኡ ድመፅእ ከዓኒ ሳልሳይ እዚ ሕጂ ዘሎ ጀነሬሽን ከዓኒ ዝሓሸ ጀነሬሽን እዩ። ኣግሂዱ ስለ ዝዛረብ፣ ኣግሂዱ ስለ ዝነግር፣ ኣነ ምሳኺ ኣየድልየንን እዩ ወይ ኣነ ከዓ ምሳኻ ኣየድልየንን እዩ ተባሂሉ እዩ እንታይ ሽሙ ዝንገር። እቲ ቅድም ዝነበረ ግን ካብ እቲ ገዛኻ ሓደ ነገር ፀገም ስለ ዘሎ ኩሉ ግዜ ደየረዳድኣካ ነገር ክህሉ ክእል እንድዩ። ወይ ኣብ ገዛኻ ዘይትፈልጦ ነገር ኣብ ደገ ትፈልጦ ነገር ኣሎ እንድዩ። ወይ ከዓ ነታ ጓል ኣንስተይቲ ምሳኻ ዘላሲ ከም ናትካ ንብረት ስለ ተሓስባ ድዩ ወይ ስለ ተሓስበካ ድዩ? ካብኡ እዩ ድብገስ እቲ ኩሉ ነገር ሲ። እወ፣ ካብኡ እዩ ድብገስ። እቲ ካልእ ሲ ካልእ ነገር ኮይኑ ይስማዓካ ወይ ካልእ ሓድሽ ነገር ኮይኑ ስለ ዝስማዓካ ብኸምኡ ዝኣክል ሲ ንክትጋገስ ቁልጡፍ እንታይ ሽሙ ኣለካ ማለት እዩ። ብመሰረቱ እታ ምዝማው ወይ ምትላል ወይ ምዛር ንብላ ዘለና እንታይ ትኸውን ኣላ? ሓደ ዝምድና ጸኒሕካ ኣቋሪጽካ ነጊርካ እንተ ደኣ ውዒልካዮ ዝሙት ኣይከውን እዩ። ኣይከውን እዩ። ከይነገርካ ምስቲ ሰብ እንከለኻ ምስኡ ስለ ዘጋጥም ዘሎ እዩ እቲ ጸገም ዝመጽእ ዘሎ። እወ። እሱ ብሕቡእ እንድዩ። እወ። ብሕቡእ ስለ ዝኾነ፣ እቲ ትገብሮ ነገር ብሕቡእ ስለ ዝኾነ ኩሉ ግዜ ጸገም የጋጥም እዩ። የጋጥም። ኦኬ። ርምዴት፣ ብዛዕባ እዚ ዝሙት ወይ ምትላል ብዓይኒ ጓል ኮንኪ ከመይ ትርእዮ? ከመይ እዩ? ርእይቶኺ እንታይ እዩ? ወይ ኣረኣእያኺ ኣብቲ ካብ ሓዳርካ ድዩ ካብ ፍቕራዊ ዝምድናኻ ድዩ ዝረአ ዙረት እንታይ ይመስል ኣረኣእያኺ ክሰምዕ ምደለኹ እሞ ብድሕሪኡ ናብቲ ዝቕጽል ሕቶታት ክወስደኪ። ዝሙት ነውሪ እዩ፣ ሓራም እዩ ብመሰረቱ። ግና ኣብ ክልተ መጻምድቲ እቲ ምትላል ዝበሃል ምናልባት ኣብ ትሕቲ ዕድመ ናብ ሓዳር ከይተበጽሐ ከሎ ወይ እውን መንእሰይ ከለኻ መሲልካ ትታለል ትኽእል ኢኻ ገለ። ኣብ ሓዳር ግን ሓላፍነታዊ ኢኻ፣ ክትታለል ጌጋ እዩ። ብግብረ ስጋ ምስ ካልእ ክትዝሙ ከዓኒ ጌጋ እዩ። ዝሙት ብዓብዩ ግና ኣብዚ ብናተይ ርድኢት ልቢ ክዝምው ከሎ እዩ እቲ ድኸፍአ ነገር። ኣብ ልዕሊ ቃል ኪዳንካ ምስ ካልእ ሰብ ብፍቕሪ ክትተሓዝን ኣልባብካ ጠፊእካ ክስታይ ክትከውንን እቲ ድኸፍአ ዝሙት ልቢ ክዝምው ከሎ ካብ ሓዳሩ ወይ ካብ መጻምድቱ እዩ እቲ ድበርትዐ። ብመንጽሩ ከዓ እዚ ግብረ ስጋ እንታይ ስለ ዝጎደለካ ኣብ ገዛኻ ኢኻ ናብ ከምኡ ደብጽሕ ከዓኒ እንታይ ስለ ድሰኣነ እዩ? እቶም ክልተ መጻምድቲ ሰብ ሓዳር ስኒ እንታይ ጎዲልዎ እዩ? እቲ ወዲ ናብ ካልእ ቀልባዕባዕ ኢሉ፣ እቲኣ ጓል እውን ከምኡ እንታይ ምስ ሰኣነት፣ እንታይ ምስ ጎደላ እያ ናብ ካልእ ቀልባዕባዕ ኢላ? ናብታ ነጥቢ ከምጻእኪ እየ ርምዴት፣ ምናልባት ብዛዕባ ሕቶ ቀሪበ ስለ ዝጸናሕኩ እየ ጠጠው ኣቢለኪ። እዛ ዛዕባ ኣብ ሕብረተሰብና እውን ብፍሉይ ተጠሚታ ኣብዚ ዘለናዮ እዋን ብዙሕ ጭቕጭቕ፣ ብዙሕ ነገራት ትፈጥር እያ። ከምቲ ኣቐዲመ ዝገለጽክዎ ዝሓለፈ ሰሙን ክልተ መሳርሕተይ ብዛዕባ እዛ ኣርእስቲ ዕርዮም ምስ ተኻትዑ ኣብቲ ናይ ፌስቡክ ገጽ ንተኸታተልቲ ኣውሪደያ ነይረ። ሕጂ ዝተፈላለየ ርእይቶ እዩ ዘሎ። ነናቶም ርእይቶ ሂቦምላ ኣለዉ። ገሊኣቶም ብወገን ጓል፣ ገሊኣቶም ብወገን ወዲ ኮይኖም ክርእይዎ ፈቲኖም። ብሓፈሻ ግን ዓቢ ርድኢት ኣሎ። ክስቶ እዩ ዝያዳ ዝጋገ፣ ክስቶ እዩ ዝያዳ ሓሲቡ ዝጋገ ዝበሃል ኣሎ። ኣየናይ እዩ፣ ጌጋ ጌጋ እዩ ኩሉ ንብል፣ ግን ኣየናይ ወዲ ድዩ ጓል ዝያዳ ነቲ ጌጋ ዝያዳ ተሓታቲ ዝኾነሉ? ወዲ ክጋገ ከሎስ ንእግረ መንገዱ ኣጋጢምዎ ስሒቱ እዩ፣ ጓል ግን ሓሲባ እያ ትጋገ ትበሃል ዘረባ ኣላ። ቁሩብ ጥቕስ ኣቢልክለይ ጸኒሕኪ ናብኣ ክመልሰኪ እየ። ናይ ብሓቂ ድያ ጓል ሓሲባ ትጋገ? ወዲ መዓልቲ መዓልቲ ክጋገ ከማን ድልው እዩ። ጓል ግን ሓሲባ ወላ ተተጋገየት፣ ከምኡ ክብል ከለኹስ ጓል ኣይትጋገይን እንድያ። ጓል ኩሉ ግዜ ሓላፍነታዊት እያ። እቲ ሓላፍነት ናይ ሓዳር ሲ ናብኣ እዩ። እሳ እያ ትቕልሶ ነቲ ሓዳር። ግና ክትጋገ ከላስ ትሓይሽ ካብ ወዲ። ወዲ መዓልቲ መዓልቲ እንድሕር ዝጋገ ኮይኑ፣ ጓል ግን ኣብ ዓመት ሓንቲ ግዜ ምናልባት ጌጋ ክጓንፍ ይኽእል፣ ወይ ብዓይና ገለ ሰብ ክትፈቱ ትኽእል፣ ወይ እውን ኣብ ነዊሕ ብስጋ ምስ ካልእ ክትዝሙ ትኽእል ትኸውን። ግን ወዲ እዩ ጌገኛ ንዓይ። ተባዕትዮ ከም ሰይጣን እዮም ዝፍትንዋ ከማን ንጓል ኣንስተይቲ ስኒ። በዓልቲ ሓዳር ምዃና እንዳፈለጡ፣ ሚካኤል ኣለኻ ዳ? ህይወት ከም ዘለዋ እንዳፈለጡ ስኒ ኣለኹ፣ ኣለኹ። ፍትንዋ እዮም። ተደጋጋሚ ብዙሕ ጽቡቕ ዘረባ ንጓል ከዓኒ ቁሩብ ከስድዓ ይኽእል ይኸውን ብገምጋመይ። ወዲ ግና ብጣዕሚ ዘማዊ ዝበሃል ወዲ እዩ ንዓይ። ሚካኤል ኣለኻ ዲኻ? ኣለኹ። ምህላው ጥራይ ዘይኮነስ ትዋጣወጥ ኣለኹ እምበር ንክዛረብ። ሰብሲ፣ ሓደ ነገር ኣለዎ። እንታይ ድዩ መስለኪ? ወዲ ተባዕታይ ሲ ንክጋገስ ኩሉ ግዜስ ቅሩብ እዩ። ስለምንታይ ክጋገ ቅሩብ? ንጽህና ስለ ዘለዎ ጥራይ እዩ። ብዙሕ ነገር ንየማን ንጸጋም ስለ ዘይሓስብ ጥራይ እዩ፣ ትኺሉ ስለ ዝኸይድ ጥራይ እዩ። ሓደ ከም እንታይ ሽሙ መጠን ከማን ባዕሉ ከም ታሪኽ ብዙሕ ነገር እንድሕሪ ናይ ቀደም ታሪኻት እንድሕሪ ኣንቢብኪ፣ ዋላ ነጋውስ ድዩ ዋላ ገለ ድዩ ዋላ ገለ፣ ኣብ ሃይማኖት ተመጺእኪ ከዓ ኣዳም ሄዋን ዝበሃል ነገር ምሽ ነይሩ። እዚታት ከማን እንድሕሪ መጺእኪ ሲ ንወዲ ተባዕታይ ሲ ከተጋግዮ ትኽእል። ጓል ኣንስተይትስ ሓይሊ ኣለዋ እንድዩ ኩሉ። ንኸተጋግየካ ክእለት ኣለዋ፣ ንኸተዕርየካ ክእለት ኣለዋ። ወዲ ግን ሲምቦል እዩ፣ ሓደ ሲምቦል ዝኾነ ነገር እዩ። ያ እቲ ጓል ኣንስተይቲ እንድሕሪ ዋላ ካብ ቅድም ጀሚርክ ዋላ ብታሪክ ንምምፃእ እዩ። ኣደ ማለት እንድያ ጓል ኣንስተይቲ ማለት ኩሉ ኣደ ማለት እንድያ። ኣደስ ጠርናፊት እንድያ። ተደልያ ጥርንፈካ፣ ተደልያ ፋሕ ተብለካ። ጓል ኣንስተይቲ ከማን ኣብዚ ደረጃ እዚ ከማን ሕጂ እንድሕሪ ርኢኽዮ ነቲ ወዲ ተባዕታይ ሲ ከተጋግዮ ትኽእል ሲ ጓል ኣንስተይቲ እምበር ፈትዩ ይኮነን ወዲ ተባዕታይ። ገጽ ድርኢ ኣነ ዲስኮ እንድሕሪ ከይደ ገለመለ ስዕስዕ ኢለ ከይድ ገለመለ፣ ግን ሓንቲ ጓል ኣንስተይቲ እቲ ገጻ እንድሕሪ ሪኣትኒ ፍሽኽ ምሽኽ ፍሽኽ ምሽኽ እንድሕሪ ብዚኣትለይ ኣሃ ተረኽበ ኢለ። ስለምንታይ ከስኻ መጻምድትኻ ገዲፍካ ንዲስኮ ትኸይድ? እዚ እኮ እቲ ሓደ ቀዳማይ ንዝሙት ዝዕድም ነገር። እዋ ዲስኮ ደኣ እሞ እንታይ ደኣ እሞ እንዳ ሓዘን ጥራይ ክኸይድ? ኖ ኖ፣ ሰበይትኻ ሒዝካ ደይ ትኸይድ? ንምንታይ ካልኦት ኣዋልድ ዝጥመታሉ ቦታ በይንኻ ትኸይድ? በይነይ ክኸይድ፣ በይነይ ክኸዶ ዘለኒ ቦታ ስለዚ ባዕልኻ ኢኻ እቲ ጌጋስ የጓንፈካ ደይኮነስ ተዓጢቕካ ኢኻ ትኸዶ ወዲ። ሕጂ እታ ጓል እያ ሓሲባ ትጋገ። ጓል ጌጋ ከጋጥማ ከሎ መርሚራ ስለ ዝኾነት ትገብር፣ ንዝኾነ ጉዳይ ጓል ምርምር ስለ ተካይድ መርሚራ እያ ትጋገ። ወዲ ግና ብገርሁ እዩ ዝጋገ ኣብ እትብል ኣርእስቲ ክመልሰኩም እየ። ሕጂ ሚኪኤል ብገርሁ እዩ ዝጋገ ወዲ ኣብ ትብል ትሰማማዕ ዲኻ ዘለኻ? እታ ጓል ሓሲባን መርሚራን ስለ ትኸይድ ናይታ ጓል ጌጋ እዩ ከቢድ ዝኸውን ዘሎ ኣብ ዝሙት እወ እሞ ኣነ እኮ ዝበሃል ርድኢት ኣሎ። ርድኢት መሱ ከብለኪ ኣለኹ። እታ ድበልኩኺ ዋላ ሕጂ እውን ካልኣይ እንደገና ክደግማ፣ ዋላ ንብድሕሪ ሕጂ እውን ምናልባት ዝተፈላለየ ርእይቶታት ክህሉ ክእል እንድዩ። ኣብ ፌስቡክ ድዩ ዋላ ገለ እዝን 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 ተባህለ ርእይቶታት ክህሉ ክእል እዩ። ምስኡ ከዓ ድኸይድ ከዓ ኣሎ ከዓ ገለ ከዓ ዝፃረፍ ከዓ ክህሉ ክእል እንድዩ። ንስኻ ገለ መለ ክህሉ ክእል እንድዩ። ግን ኣነ እታ ዝብለኪ ደለኹ ሓደ ነገር ንክትጋገ ዘገድደካ ነገር እቲ ፊትካ ደሎ ነገር እዩ። ማኪና እንድሕር በዚ ትመፅእ ኣላ ኮይና ናይ ሰብ መሕለፊ ከሎስ እስኻ በቲ ማኪና ድሓልፈ ክትረግፀካ እያ። እዚ ከዓኒ ጓል ኣንስተይቲ እንድሕር ብጥቓኻ ፊትካ ኣላ ኮይና ሲ እንድሕር ትዕድመካ ኣላ ኮይና ሲ ዋላ እስኻ ሕልናኻ እዩ። ኣብ ገዛ ሰብ ኣላትካን የብልካን ኣብ ገዛ ሕልናኻ እዩ ድገድየካ። እንተ እንድሕር ተሪፉ ግን ንክትጋገስ ትዕድመካ ደላስ ወይ ተእትወካ ደላስ ትኸፍተልካ ደላ ማዕፆ ሲ ጓል እያ። ሕራይ ናይ መን ይኸብድ? ሰብኣይ ተጋግዩ ገዝኡ ክኣቱ ከሎ ዶ ይኸብድ? ሰበይቲ ደገ ወፅያ ተጋግያ ገዝኣ ክትኣቱ ከላ ኣብዚኣ ትመፅእ ኣላ። እዚኣ ሰብኣይ እንድሕሪ ዘምዩ ናይታ ሸዓኣ ብድሕሪኣ ግን ይጠዓስ እዩ። ሸዓ ሸዓ እዩ ትጠዓስ። ኣብ ጣዕሳ እንድሕሪ መፂእኪ ሸዓ ይትጠዓስ። ጓል ኣንስተይቲ ግን ኣይትጠዓስን እያ። ኣይትጠዓስን እያ። ኣይትጠዓስን እያ። ስለዚ ብታ ሓሲባ እያ ትገብራ ዶ ከነፀግዓ ንኽእል እዛ ዘረባ? ሓሲባ ጥራይ ድዩ ዘይኮነ ፈሪማ እምበር። ኣብቲ ደኣመነትሉ ነገር ውሳነ ተስፋ ደቁርፅ ኩነታት ናይ መፃምድታ ናይ ሓዳራ ምስ ሃለወ እያ ሓሲባ ተጋግያ ደይትምለስ ትብሎ ዘለኻ። ስለምንታይ ድወሰነቶ ነገር እዩ። ትጋገ ደይኮነ ደላ ተስፋ ቆሪፃ ብተወደአ ነገር እዩ። ቃል ኪዳን ኢደ ወረደ ዘምያ ኣይትምለስን እያ። ሓንቲ መዓልቲ እንድሕር ተጋግያ ጓል ብድመስለኒ ንዓይ ኣብ ሓዳራ ሓንቲ ግዜ እንድሕር ተጋግያ ውሽጣዊ እምነት ኣበይ ይኸይድ ኣንፈቱ ድረኣየቶ ሓዳር ጥራሕ እያ ትጋገ። ተጋግያ ከም ወዲ ግና ዋላ ሞት ኮይኑ ኣብቲ ንሰምዖ ኮነ ፋይል ክዕፆ ከሎ ናይ ክልተ ፋሚሊ ስኒ ብሞት ኢኻ ትፈላለ ምሽ? ብሕጓ ኣርባዕተ ሓሙሽተ ቆልዑት ዘለዎ ሰብኣይ መዓት እዩ። ሰበይቲ ግን ከምኡ ትገብር እያ። ኣብ ልዕሊ ሓዳራስ እምንቲ ኮይና እያ ትኸይድ። ኣብ ደኣመነትሉ ውሳነ ግና ምናልባት ክትጋገ ትኽእል እያ። ኣብታ ተስፋ ተቑርፅ እያ ተስፋ ደቑርፅ እዋን ምስ በፅሐ እያ ጥራሕ። እንድሕር ኩሉ ግዜ ህይወት ደይብላ ኮይኑ ፍቲ ገዝኣ እያ ዘምያሲ ናብ ውዱእ ምፍልላይ ከዓ ትበፅሕ ማለት እዩ ጓል ኣንስተይቲ ድመስለኒ። ኣነ ከዓ ከማን ብዙሕ እንዳተፃወረት። ከምቲ ስኺ ድበልክዮ ሲ እቲ መጨረሻ ሲ ኣብ ሞት ምፍልላይ ምስ ኮነስ ብድሕሪ ትፀንሕ ገለ ትብልዮ ዘለኺ እሱ እቲ ጀነሬሽን እዩ። ናይ ጀነሬሽን ኣነ ኣብቲ ናይ ቅድም ጀነሬሽን ክዛረብ ኣይክእልን እየ፣ ዝነበረ እዩ። እዚ ናይ ሕጂ ጀነሬሽን ዘሎ ግን ኣነ እንድሕሪ መጨረሻ ሲ ኣብዚ ናተይ ጀነሬሽን ዘሎ ማለት እየ ወሊዱ ካልእ ፀንሖ ወይ ገለመለ ፀንሖ ገለመለ ፀንሖ እንድሕር ዝበሃል ኣሎ ኮይኑ እዚ ካልእ እዩ። ከምዚ ዓንተወይ ዝጠቐስክዮ ከዓኒ ናይ ምፍልላይ ነይሩ ክኸውን ይኽእል እዩ። ናይ ዓመት፣ ናይ 2 ዓመት፣ ናይ 3 ዓመት፣ ናይ 10 ዓመት ዋላ ምፍልላይ ነይሩ እንድሕር ነይሩ ፀኒሑ ኮይኑ ፍቑድ እዩ። ኣነ ዋላ ሓንቲ 10 ዓመት ምስ ሰበይትኻ እንድሕር ትፈላለ ኣለኻሲ፣ ዋይ ተመርዒኻያ፣ ዋይ ንዓስ ደይተፋንዋ ወይ ንሳ ንዓኻ ደይተፋንወካ፣ ድሕሪ ክንድዚ ዓመት ትፈላለ ኮንካ። ባህሪ ስለ ዘይድግፎ ድዩ? እቲ ዘሎ፣ እቲ ባህሪ ስለ ዘይኮነ፣ እቲ ሰብኣይ ሲ ኩሉ ግዜ ኣነ ምሕዳር ኣነ ድላየ ክገብር እየ፣ ንሳ ግን ድላያ ክትገብር የብሉን ዝበሃል ነገር ክህሉ ይኽእል እዩ። ምክንያቱስ እዚ ግን ጀነሬሽን ፈሊ እዩ። ኣነ ሲ ድሕሪ በዓል ሓዳር ኮይነ ሲ 10 ዓመት ኣነ ኣብ ኣሜሪካ ድቕመጥ፣ ንሳ ኣብዚ እንድሕሪ ትቕመጥ ኮይና ሲ፣ ኣነ ኣብኡ 10 ዓመት ምሉእ ብደይ ሰበይቲ ብተኣምር ጠጠው ሲ ክብል ኣይክእልን እዩ። ስለዚ ሲ እንድሕሪ መጺእካ እስኻ ኣብዚ መጺኡ ምስ ሰምዐ ግን ሰበይትኻ እኮ ከምዚያ እንድሕሪ ኢሎሞ ሽዑኡ እንታይ ሽሙ ገብር ማለት እዩ። ሕጂ እንታይ ማለት እዩ? ኣነ ድላየ ክገብር፣ እሳ ድላየ ኣይትገብር እያ። እዚ ካልእ ሕቶ እዩ። ንሕና ደዛርበና ዘላ ግን ናይ ጀስታ ናይ ሸዓ ኣፕ ቱ ዴት ዋን ናይት ስታንድ ኣሎ ትግበር ነገር። ዋን ናይት ስታንድ ዝበሃል ዘሎ ምስ እንታይ ሽሙ ኣይኮነን። ምስ ተፍቅራ ወይ ከተፍቅረካ ወይ ገለ ኢልካ ኣይኮንካን ትገብሮ። ጀስት ኣብ ዲስኮ ትራኺብካ ናይ መስተ ጉዳይ ኮይኑ ሸር ኢልካ ንጽባሒቱ ቻው ቻው ገለ መለ የለ። ሕጂ ብታ ተቐባልነት ይመጽእ ኣሎ፣ ከይኮልፈ ክቐጽል እዩ። ኣብ ከምዚ ደኣ እሞኒ ወዲ ጥራሕ እዩ ከምኡ። ጓል ብመስተ ተሰኒፈ፣ ብሓጎስ፣ ብመሓዙተይ፣ ብመንእሰያት መማህርተይ፣ ጉሩፖይ ገለ ኢላ ኣብ ዝኾነ ይኹን ሰዓት ብዝኾነ ይኹን ተሳዒራስ ንጾታዊ ድሌት ኣይትብገስን እያ ጓል ኣንስተይቲ። ስለዚ ወዲ ማለት እዩ ኩሉ ግዜ ዘማሙ። ደሓን ተበጊሳ ከዓ ንበል። ኣይትገብርን እያ ከምኡ። ጓል ኮይና ተበጊሳ ከዓ ንበል። ኣብታ ኣነ ከምፅኣ ዘልየ ዘለኹ ፖይንት ተትኸውን እውን እቲ ተቐባልነት፣ ሕጂ እቲ ተቐባልነት፣ እቲ ሰብኣይን ሰበይትን ንባዕሎም፣ እታ ጓል ተጋግያ ክትመፅእ ከላ ዘኽብዶ ኣዝዩ ከም ነውሪ፣ ኣዝዩ ከቢድ፣ ወላ ከባቢ፣ ወላ ቤተሰብ፣ ወላ ኩሉ ሰብ ናይ ጓልን ናይ ወድን ጌጋ ከመይ ይቕበሎ ኸ? እሳ ርእይቶኹም ከዓ ክሰምዕ ደልየ። ቅኑዕ ድዩ እዚ ዘሎ ተቐባልነት ኣብ ሕብረተሰብና? ቅኑዕ ኣይኮነን። ቅኑዕ ገይሩ ክቅበሎ ኣይክእልን እዩ። ንምንታይ? ሓደ እቲ ሰብኣይ ከምዚ ስረ ኣፍቲሓትና ዓይነት እዩ ዝገብሮ። ሰበይቲ ኣብ ልዕሊኡ ገለ ነገር እንድሕር ገይራ፣ እታ ሰበይቲ ግና መሓልፋ ክፉኡ ጼራ ንነዊሕ ዓመታት እያ ትኸይድ። ሰብኣይ ግና ወላ ሓንቲ ነገር ከይዘመወት መፅያስ ምስ ሓደ ዓርኪ ርእሳ ይኹን ወይ ከዓ ምስ ሓዋ ከማነይ እንድሕር ደገ ምስያ መፅያ ምስ ኣወዳት ጥራሕ ፋሚሊ ወላ ናታ ይኹኑ ደስ ኣይብሎን እዩ። ከምዚ ዓመፅቲ እዮም ደቂ ተባዕትዮስ ንጓል ከምዚ ግዝእቲ ናይ ገዛ ክገብሩ እዩ እቲ ናቶም ባህጊ። ዋላ ኣብ ምዕቡል ዓዲ ዋላ ኣብዚ ፃዓዱ ንሪኦም ንጓል ስኒ ዳውን ክገብሩ ከምዚ ክፀቕጡ ኣብ ትሕቲኦም ጥራሕ፣ እሱስ ናታ ጅግና ጥራሕ ክኸውን ንካልእ ሰብ ከም ደይ ሰብ። ግን ጓል ትሕልፎ መከራ ከዓ ብዙሕ እዩ። ጓል እያ ነቲ ኩሉ ነገር ትሓብኣሉ ሸፊናትሉ ነዊሕ ዓመታት ትኸይድ ንወዲ። ስለዚ ስኒ እቲ ሕብረተሰብ ማዕርነቱ ከመዓራሪ ፅቡቕ እዩ። ዝኾነ ይኹን ፍጥረት ማለት እዩ። ዝኾነ ሰብ ስኒ ጓል ዘምያ ከም ኣዝያ ኣነዋሪት ክትሕሰብ፣ ወዲ ዘምዩ ይግብኦ እዩ ደሓን ወዲ ከምኡ ዝበሃል ነገር የለን። ሓላፍነት ናይ ሓዳር፣ ሓላፍነት ናይ መፃምድቲ ንክልቴኻ ማዕረ እዩ። ክልቴኻ ሰብ ኢኻ፣ ክልቴኻ ድሓስብ ኣእምሮን ልብን ተፈጥሮን ሓደ ዓይነት ሕጊ ተፈጥሮ እዩ ደለካ ነው እብል ኣነ። ስለዚ ክትቅበሎ ክትክእሉ ኣለኩም ድሕሪ ኣጓኒፉ መፃምድትኹም። ወይኒ። ኣብ ሚካኤል ናባኻ ክሰግር፣ ዘይንገዝኡ ክምለስ እዩ። ንርምዴት ኣለኹ ምሳይ ምሽ ነታ ትብልያ ፅናሕኪ ብካልእ ዓይኒ ዝሪኣ ደቂ ኣንስትዮ ኣለዋ እሞ ናብ ማይክል ክወስዳ እየ እታ ሕቶ፣ ናብ ሚካኤል ክወስዳ እየ። ዘይንገዝኡ ክምለስ እዩ እምበር ከም ዝሰርቕ ደኣ እኳ ይፈልጦ እየ ዝብላ ኣንስቲ ወይ ኣሕዋት እውን ኣለዋና። እዚ ኩሉ እዚ ካብቲ ወዲ ተተጋገየሲ ደሓነይ ኢሉ ኢሉ ክምለስ እዩ ዝበልካዮ፣ ማለት ንስኻ ዝበልካዮ ዓንት ወይ ካብ ልቡ ኣይኮነን፣ ናይ ሓደ መዓልቲ እዩ፣ ተጣዓሳይ እዩ ዝብል መረዳእታ ኣሎ። ግን እቲ ወዲ ክጋገ ከሎ ከዓ ኣዕናዊ ዝኾኑ ነገራት ይመፁ እዮም ኣብ ስድራ ቤት። ቆልዓ ኣሎ ተወሳኺ ዝመፅእ፣ ሕማማት ክህሉ ይኽእል። በዚ ዘመን እዚ ብዙሕ ክትዛረብ ይኸብድ እዩ። ስለዚ ወላ እቲ ጣዕሳ ደኣ ልቢ ይጣዓስ እምበር እቲ ሳዕቤን ክብድ ዝበለ እዩ። ከመይ ይመስለካ? እዚኣሲ ክሰምዓ ምደለኹ ካባኻ። ኣነ ክብለኪ ዝኽእል እንታይ ይመስለኪ? ከም ወዲ ተባዕታይ መጠንሲ ናተይ ወኪለ ወይ ናይቲ ዘሎ እንታይ ሽሙ ከባቢ እንታይ ሽሙ ከብል እንድሕር ኮይነ፣ ሕጂ ኣነ ምስ ደቀይ ሓደ ሓደ ነገር ክዕልል ከለኹ ሲ ደቀይሲ እኹላት እንድዮም። እታ ምሳኻ ዓርክኻ ብዕርክነት ከለዉ እንድሕር ከም ገለ ገይራ እንታይ ሽሙ ተጋግያ ወይ እንታይ ሽሙ ብላ ወዲኣ ማለት እያ ብድሕሪኡ። ስለምንታይ ባዕሎም ምስኦም ክዘራረብ ከለኹ ወይ ዘጋጠመ ክዕልሉ ከለዉ፣ ስለምንታይ ወዲ ሰብ ናብ ካልእ ጓል ኣንስተይቲ ይኸይድ ወይ እታ ጓል ኣንስተይቲ ስለምንታይ ናብ ክትኸይድ? ጀስት እሳ ስለ ዘላቶም ንሳቶም ከዓ ንኽውስኑ ከዓ ጀስት ኢሚድየትሊ እዮም ዝውስኑ። ያ ስለምንታይ እዚ ብድሕሪኡ ከም ደይቀጽል ፈልጡ እዮም። ናህና ግን ከምዚ ዓንቶይ ርምዴ ትጠቕሶ ዘላ ብዙሕ እያ ትጻወር እታ ጓል ኣንስተይቲ። ስለምንታይ ትጻወር? ስለምንታይ እያ ትጻወር ዘላ? ባህልን ሕብረተሰብ። ከይብለኒ፣ ከዕቢ ወይ ገለመለ እንድዩ እዚ ኩሉ ኩነታት ዘምፅኦ ዘሎ። ኣብ ከምኡ ግን እንድሕር ኣቲኻ ግን ኩሉ ግዜ እንደገና መሊሹ እቲ ሕማም ደኣ እዩ ዝገድድ እምበር እቲ ምውሳን ፅቡቕ እየ ድብል። እንድሕር ሓደ ሰብ ካብ ገዝኡ ወፂኡ ገለ ነገር ትገብር ኣሎ ወይ እታ ጓል ኣንስተይቲ ገለ ትገብር ኣላ፣ ተወሰነ ምውሳን ምኻድ ምፍልላይ ዝመስልዎ ነገር የለን። ካብኡ ተሪፉ ግን ሲ እታ ጓል ኣንስተይቲ ከምዚ ስለ ዝኾነት ማዕርነት ስለ፣ እቲ ማዕርነት እቲ ኣብዚ ዓዲ፣ ኣነ ኣብዚ ዓዲ በዚ ናይዚ ዓዲ እንታይ ሽመይ ክፈርድ ዝኽእል፣ ኣተሓሳስባ ክፈርድ ዝኽእል። ምክንያቱ ኣነ ጓል ኣንስተይቲ ልዕለይ ትሕተይ ገይረስ ኣይሪኣን እየ። ከማይ ማዕረ ኩሉ እቲ እሳ ትሰርሕ ሰሪሓ ትመፅእ፣ ኣነ ሰሪሐ መፅእ። ኣብ ገዛ ዘለኒ ተኻፊለ ሰርሕ፣ ተኻፊለ እቲ ዘሎስ ንበይናሲ እንታይ ሽሙ ኣይኮነን። ግን ኣብዚ ግን ኣብቲ ጓል ኣንስተይቲ ቁርብ እቲ ምፍሕፋሕ ፍጠር፣ እቲ ወዲ ተባዕታይ ምናልባት ግዜ ወስደሉ እዩ ንክቕየር። ወዲ ተባዕታይ ኣብ ሓደ ሃገር ነዊሕ ግዜ ወስደሉ እዩ። ጓል ኣንስተይቲ ግን 3 ወርሒ ክትቅየር ትኽእል እያ። ምስቲ ከባቢኣ ክትመስል ትኽእል እያ። ካብኡ ተበጊሱ እቲ ጌጋታት ከዓ ምስኡ ንክትጋገ ጓል ኣንስተይቲ ዘይኮነስ ዋላ ወዲ ተባዕታይ እውን ንክጋገ ቁሩብ እንድዩ። ግን እታ ጓል ኣንስተይትስ ኣላይት እያ። ነዚ ነገር ንኸይመፅእ ሲ ክትኣልዮስ ትኽእል እያ። ብራቮ፣ ኣብ ናተይ መስመር መፂኻ። እንኳዕ ንደቂ ኣንስትዮ ኣመንካልና። ልዕሊ ናይ ምእማን ዘይኮነ፣ ልዕሊ እታ ምእላይ እታ መወዳእታ ዝበልካያ ኣነ ምናልባት እንታይ ስትረስ ክገብረላ እየ፣ ከድምቓ እየ። እታ ንምንታይ እያ ትፅመም ዘላ? እንድሕር ደኣ ትጥለም ኣላ ኮይና፣ ናይ ምፅማም ዋጋ ምፅማማ እዩ ድሓር እቲ ጌጋ ዝበዝሕ ዘሎ። ስለዚ ጓል ይኹን ወዲ ክልቲኡ እቲ ጌጋ ኣብ ማዕረ ክንመፅእ ኢና ማለት እዩ። መወዳእታ ጓል ይኹን ወዲ ተጋግዩ እቲ ውሳነ ክወስድ ኣሎ ብግዚኡ ክጥለም ከሎ። ምፍልላይ፣ ምፍልላይ ልቢ ክዝሙ ከሎ፣ ምቁሳል፣ ምቁሳል ክህሉ የብሉን። እሳ ከይዳ፣ እሱ ከይዱ፣ ቻው። እታ ገና ሓሲባ እያ ትጋገያ ጓል ግን ኣይትመልሳን ኢኻ። ሓሲባ ኣይትመልሳን ኢኻ። ሓንሳ ሕማም ኣትያ እንድያ። እታ ሕማም እኮ ከሎ ገና ኢኻ እታ ከምኣ ርድኢት ግን ኣይትመልሳን ኢኻ። እታ ጓል ሓሲባ ከም ትጋገ። ደሓነ። ክቡራት ተኸታተልቲ፣ እንኳዕ ሰዓርናካ። ክቡራት ተኸታተልቲ ወይኒ ሾው፣ ከምዚ ትርእይዎ ዝጸናሕኩም፣ እዛ ክትዕ እዚኣ ንጓልን ወድን ኣብ ሓደ ርእስቲ ምጽኣ ኣይትፈልጥን እያ። ግና ዝተፈላለየ ሓሳባትን ርድኢትን ብዛዕባ ከባቢና ክትፈጠረልና ምዃና ርዱእ እዩ። ካብዚ ቀጺለ ገለገለ ሰባት እውን እዛ ርእስቲ ኣብቲ ናትና ገጽ ናይ ወይኒ ሱሌማን ፕሬዘንትስ ምስ ኣቕረብናያ ዝሃቡና ዝተፈላለየ ሓሳባት ናይ ተኸታተልቲ ነይሩ። ንዕኡ ሕልፍ ሕልፍ ኢለ ክገልጸልኩም እሞ መዕጸዊ ጌርና ክንፈላለ ኢና። ሰብኣይ ኣብ ልዕሊ ኣፍቃሪቱ ወይ ሓዳሩ እንተዘመወ ንቡር እዩ። ብባህሪኡ ብኩነታት ተደፋፊኡ ከይመዛዘነ ክዝሙ ይኽእል እዩ። ሰበይቲ ክትዝሙ እንከላ ግና ተጋግያ ዘይኮነትሲ ሓሲባን መርሚራን እያ ትገብሮ ኣብ ዝብል ናይ ክልተ መሳርሕተይ ክትዕ ሓሳባትኩም ክትህቡ ኣብ ፌስቡክ ዓዲመኩም ነይረ። ከምዚ ኣቐዲምና ዝገለጽናዮ እውን እዚ ርእስቲ ንዓና እውን ከም ሕብረተሰብ ኣገዳሲ ስለ ዝነበረ ኣጋይሽ ዓዲመ ርእይቶኦም ውልቃዊ ሓሳባቶም ከካፍሉኒ፣ ከም ዝረኣኹሞም ርምዴትን ሚካኤልን ምሳይ ጸኒሖም። ነቶም ኩሎም ኣብቲ ገጽ ናይ ፌስቡክ ፔጅ ናይ ወይኒ ሱሌማን፣ ወይኒ ሱሌማን ፕሬዘንትስ መጺኹም ሓሳባትኩም ዝሃብኩም ብልቢ እናመስገንኩ፣ ተወሳኺ ነዚ ርእስቲ እዚ ንእሽተይ መጽቀጢ ክኾነና ወይ መጉልሒ ክኾነና ንገለ ካብ ርእይቶታት ተኸታተልቲ ሕልፍ ሕልፍ ኢለ ክቐርብ እየ። ንኩልኹም እቶም ኣብኡ ዝተሳተፍኩም ግን ብልቢ የመስግን። ሙሴ ዝበሃል ሓደ ሓዊ፣ ክልቲኡ ሓደ እዩ፣ እቲ ጌጋ ምፍጻሙ ኣይተረፎን። ምግጋይ ናይ ሰብኣይ የብሉን ናይ ሰበይቲ። እቲ ጌጋ ድሕሪ ምፍጻሙ ዘጋጥም ሳዕቤን ግን ኣሎ። ሕጂ እቲ ፍልልይ ኣብ መን ይሓይሽ ኢልካ ክትሪኦ ይሓይሽ። ምኽንያቱ ሰበይቲ ኩሉ ግዜ ጥንሲ ኣሎ፣ ካልእ ጸገማት ኣሎ ኢሉ እቲ ጌጋ ኣብ ደቂ ኣንስትዮ ዝያዳ ሽግር ከም ዘምጽእ ክገልጽ እንከሎ፣ ኣማን ዝተባህለ ካልእ እውን፣ እቲ ስሕተት ማዕረ እዩ፣ ከም ባህሊ ተለሚዱ ግን ናብ ጓል ይኸብድ፣ ሰብኣይ ክልተ ኣንስቲ ገይሩ እውን ይነብር እዩ። እታ ጓል ሓንቲ መዓልቲ እንተስሒታ ግን ከም ዘይውርዝይቲ ብኸቢድ ጸርፍን መርገምን እያ ኣብ ሕብረተሰብና ትነብር ኢሉ ኣሎ። ካልኦት ዝተፈላለዩ ኣሕዋት እውን ነናቶም ርእይቶም ሂቦም ኣለዉ። ግርም እባ ዝኣኽለን ጥሒነን በዓለ ማርያም ይብላ። ቀዳማይ ነገር ክንፈልጦ ዝግብኣና ኣባ ክስቶ ከም ዝበለ፣ ኣባ ክስቶ ገዲፍና ብሃይማኖት እውን ዝሙት ነውሪ እዩ። ንሰበይቲ ኢድና ክነዋጣውጥ ግን የብልናን እሞ ሕማምን ሽግርን ሒዞም ዝመፁ ኣወዳት እውን ስለ ዘለዉ ጌጋ ኣብ ኣወዳት ቅኑዕ እዩ ኣይንበል ዝበለና እውን ሓውና ገርግሽ እዩ። ናይ መወዳእታ ምናልባት ብናይ መን ርእይቶ እየ ክዓፅዋ ነዚ ክትዕ እውን ሒዛትና ዝወዓለት ካብ ሓፍትና ፌቨን ዝመፀት ርእይቶ ነይራ። እቲ ጌጋ እኳ ክልቲኡ ማዕረ እዩ፣ ብፍላይ ኣብ ኣዋልድ ከቢድ ዝገብሮ ግን እታ ጓል ብዙሕ ነገራት ኣብ ህይወታ ክጎድላ እንከሎ እያ ንስሕተት እትደፋፋእ። ወይ እውን እቲ ትገብሮ ጌጋ ምስቲ ካብ ልባ ዘፍቀረቶ ወይ እዚ ይኾነኒ እዩ እትብሎ ሰብ ስለ ትውዕሎ፣ ብዙሕ ግዜ እታ ጓል ሓሲባ ትጋገ እያ ኢለ ክገልጽ ይኽእል እየ። ጌጋ ግን ናይ ክልቲኦም እዩ ብምባል እያ ገሊጻትልና። ንኹልኹም ርእይቶኹም ዝሃብኩም ደጊመ ብልቢ እናመስገንኩ፣ ሕጂ ናብ ኣጋይሽና ክምለስ እየ። ተስፋ ይገብር እዚ ርእስቲ ብኹሉ መልክዕ ርኢናዮ ኢና ኢለ ይሓስብ። ንዘሎ ሕጽረት ግዜ ኣጽብብ ኣቢልና ኢና ተዛሪብናሉ እምበር ኣውዒሉ መሕደረና ነይሩ። ብዛዕባ እዚ ርእስቲ ርእይቶኹም ክትህቡ ምሳይ ምህላውኩም ኣብዚ ብልቢ እየ ዘመስግነኩም። ርምዴት ኣዝየ የመስግነኪ። ከምኡ እውን ኣቶ ሚካኤል ብልቢ የመስግነካ። ተኸታተልቲ ወይኒ ሾው ዝመጽእ ግዜ ብኻልእ ኣርእስቲ፣ ብኻልእ ጋሻ ወይ ብኻልእ ሓሳባት ክሳብ ንራኸብ፣ ደሓን ቀንዩ። ደጊመ ክትከታተሉና፣ ክተተባብዑና፣ ላይክ ክትገብሩልና፣ ዘይፈተኹሞ ድማ ሓሳብኩምን ርእይቶኹምን ክትቡኒ ብልቢ እንዳመስገንኩን እናዓደምኩን ናይ ሎሚ ትሕዝቶ ኣብዚ ተዛዚሙ ኣሎ። ደሓን ቀንዩ። ቻው።